ትማሊ ኣብ ጀርመን ዝተዘርግሐ ዜና ንብዙሓት ኣሰንቢዱን ኣሻቒሉን ኣሎ። ኣብ ዓብዪ ጽርግያ ኣውቶባን ከባቢ ፍራንክፈርት ኣብ ጽርግያ የእዳው ናይ ጓል ኣንስተይቲ ተቖሪጹ ክልተ የእዳዋ ተረኺቡ። ፖሊስ እቲ ሓበሬታ ካብ ትሓልፍ ዝነበረት ጓል ኣንስተይቲ ተደዊሉ ምስ መጹ ናብቲ ቦታ ነቲ ኣውቶባን ዓጽዮም ነቲ የእዳው ጥራይ እዮም ረኺቦም። ምሉእ መዓልቲ ኣካላት ካልእ ናይቲያ ጓል ኣንስተይቲ ንምርካብ ጻዕርታት ኣካይዶም፣ ዝኾነ ኣካላት ግን ክረኽቡ ኣይከኣሉን። ካብቲ የእዳው ወጻኢ እቲ የእዳው ናይታ ጓል ኣንስተይቲ ምስ መርመርዎ በቲ ዓሸራ ናብ ጀርመን ኢድካ ክትህብ ከለኻ ዝግበር ዓሸራ ኤርትራዊት ምዃና ኤርትራዊት ላኢዳ ከም ዝሃበት እዩ ተሓቢሩ ማለት እዩ። ፖሊስ ክሳብ ሕጂ ሽማን መን እያ እኳ እንተ ዘይገለጽዋ ናብቲ ዕቑባ ዝሓተተትሉ ቦታ ከይዶም እቲ ትቕመጠሉ ቦታ እውን ከም ዝረኸብዎ እቲ ትቕመጠሉ ቦታን እዚ የእዳዋ ተረኺቡ ዘሎን ናይ ንውሕ ዝበለ ፍልልይ ስለ ዘለዎ እዛ ሰብ ዘጋጠማ ሓደጋ ተወሳኺ ብመኪና ሓደጋ ዘይኮነስ ኮነ ኢልካ ብዝግበር ዘስካሕክሕ ጭካነ ዝተቐተለት ምዃና ክኸውን ከም ዝኽእል እዩ ዝግመት ዘሎ። ካብ ትማሊ ዜና ምስ ሰማዕኩ ተወሳኺ ሓበሬታ ንምርካብ እየ ክሳብ ሕጂ ክጽበ ጸኒሐ። ክሳብ ሕጂ ግን ዝወጸ ሓድሽ ሓበሬታ የለን። እንታይ ዓይነት ሰብ እዩ ከምኡ ዓይነት እሞ ኸኣ ምቁርራጽ ኣካላት ጨኪኑ ክገብር ዝኽእል? መቸም ክትሓስቦ እውን የሸግረካን የጸግመካን እዩ። ብጣዕሚ ግን የሕዝን። ንዓኣ መንግስተ ሰማይ የዋርሳ። ኣየሳእነና። የቐንየለይ። ኣለኹ ቅዱስ ሚካኤል ይብለካ ኣለኹ። ቅዱስ ሚካኤል ዓደይ ኣይተጥፈኒ። ቅዱስ ሚካኤል ኣቦይን ኣደይን ተልዳን ዘይ ናብራ ካይረኣኹም የምተኒ ይብለካ ኣለኹ። ቅዱስ ሚካኤል እታ ናብራ እታ ሓቂ ናብራ ክነግረኩም እየ። እታ ታሪክ እታ ህይወት ናተይ ናታን ዘጋጠመት ንሳ ከዓ እታ ደኹም ሰሚዕኩማ ካብዚኣ ኒኖ ከይትሓቱኒ ንዓይ። ብሕጂ እዛ ሂስትሪ እዚኣ ዕፀዋ። ክንደይ ቦድካስት መፅዮምኒ ኣነ ክዓፅዎም ደለ ተዳም ስምዑ እዛ ታሪክ እዚኣ በቃ ካብዚኣ እንዶ ጎጆ ሰምዕ ተለካ ስማዕ። ድሕሪ እዚኣ እዚኣ ንዓይ ከይትሓተኒ ብዛዕባ ስገን ዝበሃል ከይትሓተኒ ብዛ ታሪክ እዚኣ ክነግረካ እየ። ወዲእካ ኣለኻ። መጀመርታ ኣነ መጀመርታ ተደዋዊልና ኣብዚኣ ተላሊና ኣብዚኣ ኣብ ቴሌፎን መጀመርታ ቲክቶክ ዝኣተኹላ ተዛሪብና። ኣነ ሰጉ ይፈልጠኪ እየ። ቅድሚ ሕጂ ሓደ ነሩ ኣብ ብሩሰል ኖርድ ሓደ ነሩ ቆልዓ ኣብቲ ማሪዋና ዝሽቅጠሉ ማለት ሓደ ቆልዓ ነሩ ከምዚ መግቢ ዝበልዕ ገለመለ ኣብ ኣፍ ደገ ገለ ተደርበየ ገለመለ ብኣብኡ ይፈልጠኪ እየ። መሰጉ ገለ ኢለ ተላሊና ማለት እዩ። ተላሊና ንሱ ተላሊና ፅቡቅ ተላሊና ገለገለ ተላሊና ኣብ ፍቅሪ ኣቲና ገለመለ ኣብ ናይ ፍቅሪ ብቴሌፎን ዳውል ፅቡቅ ገለ ነርና። መጀመርታ ኣብ ሮዘንዳል እየ ነረ ኣብ ብሬዳ ኣብ ጥቃ ናይ ክስታይ። ሕጂ ኣብኡ እንከለና ተራኺብና ብፍቅሪ ገለ ነዕልል ነርና ብፅቡቅ ዕላል ነዕልል ነርና ማኔጋ ዓርከይ ተድና ኣነ ናይ ቲክቶክ ተድና ነዕልል ነርና ፅቡቅ ፍቅሪ ቴሌፎን ኣይትዕፀዋ ገለገለ ካይዓፀንያ ንሓድር ነርና እታ ቴሌፎን ገለገለ ኣቐሚጥናያ ተድና። ሕጂ እንታይ ንጅምር ደሓር ትቆፅረኒ ኣነ ከዓ ተዳን እሞ በቃ ኬሽ ገንዘብ ሒዘ 400 ሒዘ ገንዘብ ናብ ገዛ ይኸይድ ማለት እዩ። ዝዓመፅኩ ይኮንኩን ኣነ ዓሚፀ ይኮንኩን እንታይ ኣነ እኮ ዝዓመፅኳ ጓል እኮ ትበሃል ተዳን ብፍቶት ነበረ ብፍቶት ዝተገበረ ኢኻ ኣነ ዝዓመፅክዎ ወይ ብሓይሊ ተጋሲሰ ማን ጋር እዚ እኮ ኣሎ ያው ኣነ እውን ኖርማል እዩ። ሶሪ ምባል ሶሪ ሶሪ እኮ መልሓስ እኮ እዩ። ሶሪ እኮ እንታይ ሶሪ እኮ ዘረባ እዩ። ሶሪ ተባሂልካ እውን ፅባሕ ንጎ ድግንጋግ መፀኒ ኣነ እዚ ይፀልዮ ዘለኹ ተረዳ። ኣነ እኮ እዚ እኮ ኢና ፀሊና ተረዳ። እዚ ተደጋጋሚ ምምፅፃ እኮ እዩ። ሶሪ ምባል ዳ ኖርማል እዩ። ሶሪ ሶሪ ትብል ድሓር ትዛረብ እኮ ኣይኮን ተረዳ። እቲ ጉዳይ እዚ ክስታይ በቃ ፈሊኻ ጠጠው ኢልካ ኮፍ ኢልካ እታ ዝነበረት ተነበረት ተዘራሪብካ ወዲኣ ኣላ ብኡ ምዕፀው ኢላ እታ ዝነበረት እታ ዝገበርናያ ኩለ ተዘራሪብና እታ ከመይ ከመይ ነበረት ጉዳያ ተረዳና ኮፍ ኢልካ ተዘራሪብካ ካብኡ ድሓር ሰብ ከዓ ሩፍ ይብል ኣነ ከዓ ሩፍ ይብል ተረዳና። ያ ማን ጋር በርፅባሕ ተደጋጋሚ ክመፅእ ከምዚ ዓይነት ንዓና ተጨነቕና ክንደይ ዝተዓፀወ ክንደይ መዓስ ዝተዓፀወ ጉዳይ ኢኹም ኣምፂእኩሞ ዘለኹም እዛ ቆልዓ ሕጂ። ያ ታሪክ ዶም ዘለኹም ወላ እታ ታሪክ ዶም ዘለኹም ጎጆ እታ ታሪክ ዶም ዘለኹም ወላ እታ ታሪክ ዶም ዘለኹም። ኣንታ ንስኹም ዘይኮንኩም ንሕና መዓስ ከፀሪፍናያ ንፈልጥ? መጀመርታ ኣነ መጀመርታ ተደዋዊልና ኣብዚኣ ተላሊና ኣብዚኣ ኣብ ቴሌፎን መጀመርታ ቲክቶክ ዝኣተኹላ ተዛሪብና። ኣነ ሰጉ ይፈልጠኪ እየ። ቅድሚ ሕጂ ሓደ ነሩ ኣብ ብሩሰል ኖርድ ሓደ ነሩ ቆልዓ ኣብቲ ማሪዋና ዝሽቅጠሉ ማለት ሓደ ቆልዓ ነሩ ከምዚ መግቢ ዝበልዕ ገለመለ ኣብ ኣፍ ደገ ገለ ተደርበየ ገለመለ ብኣብኡ ይፈልጠኪ እየ። መሰጉ ገለ ኢለ ተላሊና ማለት እዩ። ተላሊና ንሱ ተላሊና ፅቡቅ ተላሊና ገለገለ ተላሊና ኣብ ፍቅሪ ኣቲና ገለመለ ኣብ ናይ ፍቅሪ ብቴሌፎን ዳውል ፅቡቅ ገለ ነርና። መጀመርታ ኣብ ሮዘንዳል እየ ነረ ኣብ ብሬዳ ኣብ ጥቃ ናይ ክስታይ። ሕጂ ኣብኡ እንከለና ተራኺብና ብፍቕሪ ገለ ነዕልል ነርና፣ ብፅቡቕ ዕላል ነዕልል ነርና። ማኔጋ ዓርኪ ተና ኣነ ናይ ቲክቶክ ተና ነዕልል ነርና። ፅቡቕ ፍቕሪ፣ ቴሌፎን ኣይትዕፀዋ ገለገለ ካይዓፀንያ ንሓድር ነርና። እታ ቴሌፎን ገለገለ ኣቐሚጥናያ ተና። ሕጂ እንታይ ንጅምር፣ ደሓር ትቆፅረኒ። ኣነ ከዓ ተዳን እሞ በቃ ኬሽ ገንዘብ ሒዘ፣ 400 ሒዘ ገንዘብ ናብ ኣብ ሽቓቕ ኣቲና ገለ ብዛዕባ ሴክስ ፈፂምና ገለ መለ ተዳን። ኣብ ዓራት ኣይኮነ፣ ኣብ ሽቓቕ እዩ። ኣብ ሽቓቕ እያ፣ ኣብ ሽቓቕ ኣቲና ነብስና ያው ንዓ ከምዚ ገላትኒ ከም ገርና ገለ መለ ደሓር ተረዲና፣ ደሓር ያው ከምዚ ገርና ተረዳን። ደሓር ከድና፣ ደሓር ኣብ ዓራትካ ሽወያ ገርና፣ ደሓር ኣብ ሳሎን ኮርያ ማለት እዩ። ኣብ ሳሎን ኮፍ ኢላ ከምዚ ኢላ ኮርያ ትኹርያ ኮርያ። ኣነ ከዓ ደቂሰ ኣይተረዳእን። ንጎ ትስ ኢለስ ኮይና ኮርያ ብሓይሊ ድዩ? ኮይና ኮርያ ዳ። እንደ ላ ላ ኣብ ምሸለካ ኣብ ሻወር ምስ ኣተና ገለ መለስ ድሓር ኣብ ዓራት ገለገለስ ድሓር ኣይረኣኽዋን። ንጎሲ ሄቤብ ገለ ኢለ ኣብ ሳሎን ደቂሳ ፀኒሓትኒ። ኣብ ዓራት እየ ደቂሰ ኣይደቀሰትን መስለኒ። ድሓር ኮለ ስዕማ ቢላ ፀላል እሞ መግቢ ከዓ ኣነ ይበልዕ ነረ ተናን መግቢ ከዓ ይደፍየ ተናን ኣነ ከዓ ምግቢ ድሓር ባዕለይ ክሰርሕ ባዕለይ ክሰርሕ ገለ ኢላ እተን ኣዋልድ ከዓ መፅአን ነረን ተናን መግቢ ሰሪሓ ገለ። ሕጂ ድሓር ኣብቲ ክስታይ ተራ ኮርያ ኣነ ከዓ ቤብ ገለ ስዕማ። ሕጂ ንሃዘ ደዊለላ፣ ሃዘ ትበሃል ኣላትኒ ኣብ ኢንግላንድ መሓዘ ኣላትኒ፣ ሃዘ ትበሃል ናይ ፖሊስ ሰራሕተኛ ኣላትኒ ኣብ ኢንግላንድ መሓዘ። ንሃዘ ከዓ ደዊለላ፣ ሃዘ ትህልያ ኣብዚ ከማን ትሰምዐና ትህልያ። ሕጂ ንሃዘ ነጊረያ ስባ ሃዘ ዓይነይ እሞ ከምዚ ትብል ኣላ እታ ቆልዓስ ከምዚ እያ ኮርያ ኮራይት እያ ገለገለላ። መሃዘ ከዓ በቃ እሞ ታክሲ ገረ ክሰደካ ንገዛ ከይድ ገለ ትብለኒ። ዋ ድሓን ምኽሪ እያ ገለገለላ። ሕጂ ነታ ቆልዓ ከዓ ግልፂ ኮይነ እየ ዘዕልላ ንስገም ማለት እዩ ጠላ። ሕጂ ኣብ እቲ ክስታይ ትመፅእ እተን ኣዋልድ ገለ መፅአን ድሓር ክስታይ ንስሕብ ገለ መለ ኣብቲ ገዛ ጫውጫው መፅእ ባሎ ንስሕብ ገለ ገለ ንኣርሲ ድሓር ኣብቲ ክስታይ ምፅእ ተኣርሲ ከዓ መሸንተይ ትንክፈኒ ገለ ገለ። ዋ ድሓር ከምዚ ክስታይ ኮይኑ ተና ክድግበር ኣብ ሽቃ ገለ ይመፅእ ተና ከምዚ ክስታይ ይመፅእ ከምዚ ምጉናይ ማለት ተና። ንዓኣ ገርካያ ከለኻስ ድሓር ኣብ ሽቃ ግበራ ኢልሃካ። እሞ ንፅባዕ እተን ኣዋልድ መፅአን ኮላ ማለት እዩ። እቲ ሓቅና ታሪክ እዩ ተና። ሕጂ ክገዳ ሞ ተና ዋ ገለ ገለ ኢለያ ማኔግስ ያው ኖ ኖ ኖ ገለ ኢለያ ዋ። ምስ ዘይብሉ ምስ ፈረቓ ደግሺ ምስ ፈረቓ ገዲፍዎ ግን ነዚኣ እቲኣ ኣንታ ኣሎ ለኣኮ። መላስ ለኣኮ ስለ እዎ ከምኡ ስለነበረ ሕጂ ሓብር ዶ ኾና ክስቲና። ዳብልና ንኽድ። ከጀመርካስ ግላፍ ከጀመርካስ ግላፍ። ሱ ኣረ ዶት ሓዊ ኣታ። እወ። ንዓ ንዓ ኣምፃዮ ንሱ ሰይድልካ ሚኪ ወላ እቲ ምሳኻ ደቂሱ ዘሎ ዲ ወላ እቲ ምሳኻ ዝደቂሱ ዘሎ ዲ ወላ እቲ ኣሌክስ ዲ ካብ ሓደ እዮም እዮም። እወ፣ ፊሊንግ ፊሊንግ። እዚኣ ኣለኻ እዚኣ ንዓ ጆኖሳይድ ትፍፅም ኣለኻ፣ ጆኖሳይድ ትፍፅም ኣለኻ። እሺ ፍትሒ ማርያምን እሱ ይኹን ማርያምን እግዚኣብሔር ኣነ ከምታት እየ ገይሩ። ዋይ ንዓይ እሺ ስምዐ እንደይ እግዚኣብሔር እናበልካ እግዚኣብሔር ኣነ እኮ ዋላ ልቅፃዕ ለየ እኮ ደስ ኢልኒ ልቅፃዕ ይናደድ እየ ስለ ዝተሰዓርኩ እየ ልናደድ እምበይ ቅፅዓት እኮ ይቅፃዕ እየ ብሃምታት እየ ሽፍት እየ። ንእማን ግን ኣሎ ንስብኡ። ባይ ኣታ ባይ በስመ ኣብ እንታይ ዝገብሮ ባይ ኣረ ፈራሒትኩም ፍትሒ በስመ ኣብ ባ። ገሪምና። ሚኪ ፈሪሐ ይኮን ግን ኣነ ፈሪሐ ይፈልጥ እየ ግን ንዓባ ክነግረካ ሓደ ሰብ ከፃውተካ ከምኡ ገይሩ ንዓባ ንዓና ዘፃወተና የለን እኮ። እዚ ዓርኪ ስኻ እሙን ናተይ ናትካ እሙን ክኸውን እየ ኣታ ስኻ ፃወተላ ንዓይ ዝተደለየ እቲ ዓርኪ። ስማዕ ነግረካ ሚኪ እንታይ ትገብር ኣለኻ ንስኻ መሲልካ ብሓደ ሰብ ኢኻ ትፃወተልና ዘለኻ። ሕጂ እዚ ሰብ ዝሰደልካ ዘሎ ኣካውንቲ ፈሊጡ ሜላት ድዩ ወላ ሚሊ ኢሉ ውፅኡ ንዓና ክስረና ኣሎ ሰን ሰዓት ገብሮ ኣሎ። ናይ ሚኪ እዚ ከምዚ ምሕሳይ ኣይኮነ እዚ እንታይ ገብረና ኣሎ ንዓና? ወደይ። ስምዓና ክነግረካ ስምዓና ነግረካ። ባይ ወሊ ክኹርያ ክኹሪ። ናይ ኣይኮነን ናቲ ኮነን ዘዛርበኒ ዘሎ እስኻ ሲ ለምሸት ትሕጉስ ኣለኻ ትሕጎስ ኣለኻ። እወ ይሕጎስ ይሕጎስ ይፍረቕ ኣይስዕረካ ኣይድክረካ። ኮፍ በል ኮፍ። Baby, I tell you, because you are play here, yeah? The ኮፍ በል ኮፍ በል። ስሚ አንድ ነገር ብቻ ነጋረው። ሚት አስደርግዮ ሚት አስደርግዮ ሚት አስደርግዮ። ገና ከፀለካ ክዕፍረካ ኣይፈለጥካንን። ተዓፍር ኢኻ ተዓፍር ኢኻ ገና ኣይፈለጥካንን። ኮፍ በል ሓደ ሓቂ ክነግረካ ኮፍ በል ኮፍ በል ሓደ ሓቂ ክነግረካ ኮፍ በል ኮፍ ኮፍ በል ሓደ ሓቂ ክነግረካ። ናምዚ ጉንባሕ ጉንባሕ ኣይብልኒ። ኮፍ ጥራይ በል ኮፍ ኮፍ በል ሓደ ሓቂ ክነግረካ ኮፍ ኮፍ ትብል ዲኻ ኮፍ በል። ኣንታ ኮፍ በል። ኮፍ በል ሓንሳብ ቆይ። አንድ ሀቅ አለ ነገር አለ። እሺ፣ እኔ ማህሪና ትንሽ በደንብ አይደለም። አንድ ሀቅ አለ። ሪኢኻ ምስ 10 ገጢምካ፣ ምስ 10 ኩሎም ምስ ዓዲ ገሊና ገጢምካ ንዓይ። ናተይ ህልኽ ደሞ፣ ናተይ ህልኽ ደኣ ኣበይ ከም ዘብጻሕካ ትፈልጥ ከርእየካ። ምስ ኢኮኖስ ወላ ተደሚርካ ምጻእ። ኣነ ተደልየ ይብለካ ኣለኹ። ማኪና ሸይጠ ህባ ንዓና። ግን ኮፍ በል፣ ኮፍ በል ከረዳእካ ሓንሳብ ኮፍ። ኮፍ፣ ኮፍ፣ ኮፍ በል፣ ኮፍ። ቆይ፣ ቆይ፣ ጠርሽ፣ ጠርሽ፣ እሱ ትንሽ ጠርሽ። ኮፍ በል። ኮፍ በል፣ ኮፍ በል። ናበይ ትሕባእ? ምስ ሰብኣይ ገጽ ኢላ ጠመተ ዛት፣ ናበይ ትሕባእ? ኣምዚካ ትሕባእ? ቆይ። ወይዘወይ፣ ወይዘወይ፣ አንቺ ስማለሽ? አንድ ነገር ንገርህ። እውነቴ ከልቤ ነው። አንድ ነገር ንገርህ። እኔ ቀልዓለም ምናምን አልወድም። እሱ ከአንቺ እሱ ነው የኔ ቅርብ ነው። እኔ ኤርትራዊ ነኝ፣ እሱ ኤርትራዊ ነው። እዚ እውነት ነው። እግዚአብሔር ከሱ ከአንቺ እሱ የኔ ቅርብ ነው። ነገሩ ንሱ ሌላ ሰው ከሆነ የኔ ይህርም ካለው እኔ ደግሞ ምን ችግር አለ? ሌላ ሰው ከሆነ ከሱ ከደገደኩስ ምን ችግር አለ? ምን ነው ችግሩ? ብትግርኛ ደግሞ ክተወዲ ጋይስ ተባሓል። ዘይትፈልጥ መሲልካ ገለ ግርህ ኢልካ ኣብ ቲክቶክ መጺኻ ኣፍካ ዝሃበካ ዘረባ ምዝራብ ንበሎ ወይስ? ዋ፣ እንታይ ኢለካ ድየ? ኢልካ ከም ገለ ዶ ጆን ብላክ ዶ ዋላ ጅኒ ዕፍሪት ትብለኒ ኣነ ምን ኢኻ ንስኻ? ጆን ብላክ? ከምዚ ዓይነቱ ኣታ ጆን ብላክ ዳ ተኣሲሩ እንዲ ዘሎ ሸላ ምሽ ዶ? ኣታ ደንደን ከይጨልኣካ ረዲኦ ዘለኹ ማለት ሲ ካብ ሜዳ ትወፅእ ኣለኻ። ዋ፣ ንስኻ ሓቲትካያ ትፈልጥ ዶ ነብስኻ? ኣነ ናባይ ጥራይ ትምፃእ ንሓሚድ ሓው። ዋ፣ ኣታ ኣብኡ በፂሕካ ደኣ እሞ ኣነ ብጣዕሚ፣ ኣነ ሃገረይ የፍቅር እየ ብጣዕሚ፣ ሃገረይ ሃገር ምዃና ካብ ብጣዕሚ እየ ዝኽብር። ዋ፣ ኣነ ኸ ሃገር ይጸልእ ኣለካ ድየ? ኦይ፣ ሚለኻ ናብ ሃገር መጺኻ ሕጂ ኸ? ኦይ። እዎ እሞ ንስኻ እኮ ነገረካ ሸላ ብዝበሎ ካብ ስቕ ኢልካ ምኒን ትብል ሓንሳብ ፕረዚደንት ክትከውን ኢኻ ብሉኻ፣ ፕረዚደንት ክኸውን እየ ኢልካ ገለ ትሓስብ ብዙሕ ዓጀውጀው ትብል ገለ እዚ ኔበሉ እዚ ከምዚ ስቕ ኢልካ ቆሎ ጥጥቆ ዘረባ ንዓኻ መውደቒ ኢኻ እዩ። እዚኣ ሓቂ እዛ ምስ ሰልጠነ ኮንካ ትገብራ ዘለኻ ሸላ ተቋርጽ ኣለካ። ምስ ሰልጠነ? ዋ። ክላ፣ ንስኻ ከይሰልጠንካ ትረፍ። ባዕ። እንታይ ገይረ ድየ? ዋ፣ ጉድ ረኺብና። ብጣዕሚ ከምዚ ናትካ ሲ ብጣዕሚ እንድዒ በቃ ኣነ ብጣዕሚ እየ ዝሓዝን ከምዚ ናትካ ኣብ መንጎና ምፍጣሩ። ዋ፣ ኣነ መንጎና እንታይ ድዩ ተፈጢሩ? ታሚላ ዓርከይ፣ ኔሎ ጥፍጥፎ ኣሎ፣ ኢኻ ታሚላ ሓው። እንታይ መዓት ወዲ፣ ዋላ እንታይ ዳ ሸላ ፕረዚደንት ከለኻ ጸሊም መጋረጃ ጌርካ ኣለኻ። ከምዚ ናትካ ዓይነት ሰብ ምፍጣሮም ኣብዛ ሃገር ሲ ብጣዕሚ እየ ዝሓዝን። ወዲ ኣይተኸ፣ ዋ፣ ሚሊ ማሪሮ፣ ክንከደልካ በቃ ድሓንካ ገዛኻ፣ ሚሊ ሓወይ። ኣነስ እንታይ ናበይ ክትከይድ ሸላ? ተፈል፣ ተፈል ሸላ። ከደሉ። ሸላ። ሄድና ኣለና፣ ዋ። ሄድና ኣልካ ኣለና፣ ዋ። ሚሊ ደኣ እንታይ፣ ዋ። እንታይ ገርና ኣለና ኸ? እታ ሃገር እንታይ ገርና እያ ደኣ? ዋ፣ ዋ፣ ዋ። ደፍ፣ ደፍ፣ ደፍ። እንታይ ገርና ኢና እተን ሃገር? እንታይ ገርናኩም እና እዛ ሃገር? እንታይ ዝገበርና ኣለና? ኦይ፣ ጸገማ ረኺባ ኣላ እዛ ሃገር እዚኣ። ዋይ፣ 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 ዋይ። እንታይ ገርና ወዲ? ዋ።